عزو السلام تقبلوا كما يتمسيز خبركم تخطلتي ساعة 9 أخيلون لومي سوني 25 حملة استدالوا زينا ومسنادو حيزنا لكم قريبنا لنا بيتروس منكسي أرسل زينا لومي بستقبر مرمراتات 16 زيغاتات بكورونا فيروس ملكافهم كرغاغص كله 11 تفانيهم فيستيفال إيرتراويان نبرت عباي بريطانيا بكتما لندن بالعلم محرك تخايدو أبزوا ماكل بمحدران مرحنة السلطنة 180 حالف تأهدتات مرقم تونزيفوت صنها حبارة ولمد أمريكا دو كوريان داقما يجميرو أب عراق نزلو وتهدرو مدبر تركي علامات قبر مدكات روكيت كم تخيرة تقريتو چاينا تفراود غاس نممعبال تهانتو زلا مدبر لابراتوري كم دواددت أفريقيا حبريتا كاب منستر تعنا لومي اب ممرمري ماكلات زوا ماكل بستغبر ناي لابراتوري مرمراتات 16 زيغاتات بكورونا فيروس ملكافهم ترغاغيصو ادراشهم دما شوعات ماكل كتما 4 اخريا حاد دما كاب قحاوتا تيرافولو غزا كينشا دقم حارن كرنيم زي كمزيلن كله كورونا فيروس ترقيبهم اب هوسبيتال زوا ماكل تعقيبهم كنكن كغبرلهم زصنحو 11 زيغاتات حاويم تفانيم علو بز مسرت تقلل قطر بكورونا فيروس تلف زيغاتات كساب لومي 9944 بصيح له 9766 كابزيهم حاوي مستفانو 203 بمستفليو 75 دما اب هوسبيتال تعقيبهم كنكن زغبرلهم زلو يم منستر تاعنا 25 حمله 2022 فيستيفال إيرتراويان نبرت عباي بريطانيا نمبل 19 جيزيو اب كتما لندن بالعلم معرك تقايدو كاتبات هزبات حنا تحسب بملكا صبصاب تداليلو دانايت غبر هيوت كتقربايا مبل 19 فيستيفال إيرتراويان نبرت عباي بريطانيا نياتنا ناص حريانا اب تحت زبل تيما ب 23 حمله اب كتما لندن بالعلم معرقن وعوع منفسن تخايدو كاب كلن كتماتات بريطانيا زمصو اشحات زيغاتاتن عدمه زتغبرلهم محازوت ايرتران زترخبلو نايلوم عامت فيستيفال بنا كبر عدوم ام حدار زوبا دبوب اتو هابت اب تسفاصيونيو تخفيتو اتو هابت اباسعيبو بعدوماتا غاش تسنيو بتساتفت ختماتاتن هاغراوያን محبراتن زتدالوا زتفالاليه ባህላዊ ስነጥበባውን ንግዳውን ትሕቶታት ዘእንገደ ቁሸታት ተዓዚቡ أمباسادر إيرترا أب عباي بريطانيان أيرلاند ناتو ستيفانوس هابتماريام نتساتفت بحفشا نت فيستيفال نمعوات نزصعتو دما بفلاي دحر ممسغان نايلوم عامت فيستيفال دحرتي نخلت عامتات زقصل اقاداتات لبدا كوفيد 19 بأكل بمركب زكايد زلو ناي فلما بمخانو فولي كم زغبرو بمغلاص اذا ما اد هاغراو متخخاب اب سدس زركبو زيغاتات مس هاغرومن حزبومن زلو متاسسار مليسو زتررن نزغبرو كلنتناوي ابركتو زبرخن كم زخونه ابريهم اما حدار زوبا دبوب اتو هابت اب تسفاطيون اب زغبرو سيمينار نمدبات امور مخته غسغاس سلام محزنتن شركنتن زوبا قرن افريقان ترا ايرتران زمدنا ايرتران مس غوربابتان كينيون قدامنتات هاغراوي مدبات لمعاتن ترا زيغاتات وشطن وصاين ترا حزباو دبلوماسي ابز تاعتي زلو حدش مدرخ كمون اب زوبانا زرء زلو معبالاتاتن امتاتن زملكه سفيح مجلص بمحاب كاب تساتفتن زقربل حطوتات مليسوم حلافي حزباون كوماون غديات اب عباي بريطانيان ايرلاند ناتو تولد يوحنس بغدو ترى إيرتراوي محبرو كومات اب معوات اواناوين مدبات هاجر بزبلار استين تساتفتي مجلص يهبوم فيستيفال إيرتراويان نبرت عباي بريطانيا زتفالاليا غجلتات ባህሊ بزقربو مسانادوتات دميون يرو محدار زوا ماكل بمحدران مرحنتن كسلطنم صنحه 180 حالفت استفالاليا هدوتات لومي 25 حمله تمرقم እቲ ኣብ ክልተ ብረዝ ተዋህበ ስልጠና ምሕደራ ጊዜን ነገራዊ ጸጋታትን ጽፈትን ስልጡነትን ኣገልግሎትን ጽልውን ኣገዳስነት ስነ ምግባር ከምኡን ኣቀራርባ ጸብጣብ ዘጠቓለለ እዩ ኣብቲ ናይ መመረቕታ ስነ ስርዓት ሓላፊ ኣሃዱ ምዕባል ዓቕሚ ሰብ መንሰይ በረኸት ታደሰ ኣብ ዝሃቦ ቃል ቀንዲ ዕላማ ናይቲ ስልጠና ጽፉፍ ስሉጥን ግቡእን ኣገልግሎት ንምርጋጽ ከም ዝኾነ ገሊጹ وانا دايركتور كفل ممحدار فاينانس ناتو تكي قالتا بوغنو ممحدار زواب ببغزي زودو زلو سلطناتات اب رئستي
عقمي سرحتينياتات اب ممعبال زلو ترى اب ادمعنت تግባረ ዝውጠኑ መደባት ውን ዓባ አብርክቶ ከም ዘሎ ብሪሁም ዋና ካይድ ስራሕ መምሕዳር ዞባ ማእከል አቶ ዘሪት ተወልደ ብርሃን ድማ መምሕዳራዊ አገልግሎታት ንምውርጻት ስልጠናን መምዕባል ዓቅሚ ሰብን ልዑል አድህቦ ተዋሂቡ ይስራሐሉ ከም ዘሎ ጠቂሱ ነቲ ስልጠና ክውን ንምግባር ንዝጻዕሩ አሰልጠንትን ወደብትን አመስጊኑ ኤርትራዊ ነበርታ ሀገር እስራኤል ብ23 ሐምለ ኣብ ዝተኻየደ ሰሚናር ጥሙር መደባት መኸተን ምዕዋት አበርክቶም ከም ዘዕዝዙ ገሊጾም ኣብቲ ብምውሃድ ማሕበረkom ኤርትራ ኣብ እስራኤልን ኤምባሲ ኤርትራን ዝተወደበ ሰሚናር ፈጻሚ ጉዳያት ኤምባሲ ኤርትራ አቶ ሰለሞን ክንፈ ንሁሉ ኩነታት ሃገርናን ዞባናን ዝምልከት ሰፊሕ መግለጺ ቀሪቡ ብዘይካዚ መንፈቃዊ ገምጋም ንጥፈታት ሃገራውያን ውዳቤታት ተኻይዱና ብመደባት ስራሕ ካልኣይ መንፈቅ ተዘትዩን ኣብ መወዳእታ ድማ ክተት ከም መድረኻዊ ግድነት ብዝብል ዋናው ጭርሖ መደባት ጥሙር መኸተን ምዕዋት ብዝተኻየደ ጎስጓስ ኣብ እስራኤል ዝነብሩ ዜጋታት ዛጊት ልዕሊ $600,000 ኣሜሪካ ከም ዝወፈዩ ተገሊጹ ኣብ ውሽጢ 6 ዋርሕ ኣብ ዞባ ማእከል ከባቢ ማይ ድምነት ኣብ 19 ሄክታር ልዕሊ 30,000 ፈልስታት ኣግራብ ከም ተተኽለ ኣብ ክፍለ ሕርሻን መሬትን ላዕለዋይ ኪላ ምግራብን ምዕቃብ ማይን ሓመድን አቶ ሚካኤል አብርሃም ሓቢሩ አቶ ሚካኤል ነዚ ዝሓበረ ብ23 ሐምለ ኣባላት ማሕበር ምትሕጋዝ ተጋደልቲ ክፍለ ሰራዊት 85 ነበር ማሕበር መጓዓዝያ ዓበይቲ ኣውቶቡስ ዓወት ሚኒስትር ፍትሕን ማሕበር ዜና ነበርን ወፍራም ምግራብ ኣብ ዘካየድሉ ኣጋጣሚ ኮይኑ ነቲ መደብ ንምዕዋት ዝካል መሳርሒ ከም ተቀረበ ገሊጹ ኣዋሃትን ኣባላትን ናይተን ዝወፈራት ትካላት ኣብ ዝሃብዎ ሓበሬታ ብውልቂ ይኹን ብሓባር ንዝወሃቦም መደባት ንምትግባር ዘለዎም ድልውነት ኣረጋጊጾም ኣብ 2021 ኣብ ከባቢ ማይ ድምነት ኣብ 38 ሄክታር ኣብ ዝተተኸለ ፈልስታት ኣግራብ ልዕሊ 80,000 ከም ዝጸደቐ እቲ ዝረኸብናይ ሓበሬታ የነጽር ዝስዕብ ሃገራዊ ዜናታት ንኣስታት 3 ዓመታት ተወንዚፉ ዝጸንሐ ሓበራዊ ልምምድ ኣሜሪካን ደቡብ ኮርያን ሎሚ 25 ሐምለ ዳግማይ ከም ተጀመረ ማዕከናት ዜና ቃሊሕን ኣሜሪካን ደቡብ ኮርያን ናብቲ ምስ ሰሜን ኮርያ ዘዳው ከባቢታት ሰፊሕ ልምምድ የካይዳ ምህላዋን ዝጠቐሱ ጸብጸባት እቲ ስጉምቲ ንቅልውላዊ ሓውሲ ደሴት ኮርያ መሊሱ ከም ዘኽርር ኣረድዮም ነቲ ልምምድ ዝኾነ ነቲ ሰሜን ኮርያ ተመጣጣኒ መልሰ ግብሪ ከም ትህበሉ ኣጠንቂቓላ ሰሜን ኮርያ ካብ ኣሜሪካን ደቡብ ኮርያን ክመጻ ንዝኽእል ተጻብኦታት ንምፍሻል ወታደራዊ ዓቕማ ብሓፈሻ ኒኩሌሳዊ መደባታት ድማ ብፍላይ ከተማዕብሎ ምዃና ክትሕብር ጸኒሓ ዓመታዊ ሓበራዊ ልምምድ ኣሜሪካን ደቡብ ኮርያን ብሰንኪ ክስተት ለበዳ ኮሮና ቫይረስ ካብ 2019 ተወንዚፉ ምጽንሑ ይግለጽ تمالي 24 حملة ኣብ ኢራቅ ንዘሎ ወታደራዊ መደበር ቱርኪ ዕላማ ዝገበረ መጥቃዕቲ ሮኬት ከም ተኻይደ ካብቲ ከባቢ ዝተፈንዎ ዜና ረድዩ ይኹን እምበር በቲ መጥቃዕቲ ኣብ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ ዛጊት የለን እቲ ፍጻሜ መልሰ ግብሪ ናይቲ ሰራዊት ቱርኪ ብ20 حملة ኣብ ኢራቅ ዘካየዶን ህይወት 9 ሰላማውያን ሰባት ዝቐዘፈን መጥቃዕቲ ክኸውን ከም ዝኽእል ዝእመት ዘሎ መንግስቲ ኢራቅ ሰራዊት ቱርኪ ንሉዓላውነት ሃገሩ ብምጥሓስ መጥቃዕቲ ከም ዝፈጸመ ብምኽሳስ ንኣምባሳደሩ ካብ ቱርኪ ከም ዝሰሓቦ ይፍለጥ ይኹን እምበር ቱርኪ እቲ መጥቃዕቲ ብሽብራውያን ዝተኻየደ ክኸውን ከም ዝኽእል ብምጥቃስ ኣሉታዊ ምላሽ ሂባቱልያ እዚ ሓድሽ ወታደራዊ ምዕባለታት ኣብ መንጎ ክልቴን ሃገራት ዲፕሎማስያዊ ምፍሕፋሕ ከየስዕብ ተንተንቲ ስጋቶም ይገልጹ ቻይና ጠፈራዊ ገስጋስ ንምምዕባል ተሃንጾ ኣብ ዘላ መደበር ንፈለማ እዋን ላቦራቶሪ ከም ዘዋደደት ኣፍሊጣ متكلنا يزي عب طفراو تكنولوجيا حجاز مخان زغلط زلو لابراتوري مسرح هنصت مدبر عب اقام الزام كم زبصح زنفت مخان يزغلط اتي مدبر مس تزازمه نطفراو مرمرات تشاينا بعصفتات كم زعبيو كيلاتات تشاينا يمتون عبتي بدنس تشفنه كفال ورحي منكركر زلاخات ناي فلما هاجر زخونه تشاينا ناب بلانيت مارس ون ناي مصنعت منكركر ليغا خمزلات صبصبات يردون تشاينا نامريكان سوفيت حبرت نبرن تخطيلا ناب مارس منكركر زلاخات سالسيت هاجر مخانات صبصبات يتقصون
ቻይና ب2030 ንጠፈራዊ ንጥፈታት ክትዕብልሎ ከም ትኽእል ኣሚታ ምንባራ ይዝከር ኣብ ደቡባዊ ሸነኽ ጃፓን ዝርከብ ንጡፍ እሳተ ገሞራ ሳካሩጂማ ትማሊ 24 ሓምለ ብምንታጉ ኣብ ነበርቲ ማሕበረ ቁጠባዊ ጸገማት ከም ዘሰዓበ ተገሊጹ በቲ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ ብዝተፈጥረ ጽዑቕ ዒግታ ትኪ ዶሮናን ዝመኸኸ ኣኻውሕን ነበርቲ ናይቲ ከባቢ ንግዚኡ ክጉዕዙ ትእዛዝ ተመሓላሊፉሎ ኣብ ደሴት ኩሹ ዝርከብ ንጡፍ እሳተ ገሞራ ሳካሩጂማ ክነቱግ እዚ ናይ ፈለማ ከም ዘይኮነ ብሰንኩ ድማ ኣብ ነበርቲ ጸገማት ክፈጥር ምጽንሑ ጸብጸባት የረድኡ روسيا ناب ግብጽ ትገብሮ ሰደድ እኽልን ንጥፈት ጥረታትን ከም ዘይጓናደብ ሚኒስተር ጉዳያት ወጻኢ ሰርጌይ ላቭሮቭ ኣፍሊጡ ሚኒስተር ላቭሮቭ ነዘገረጋገጸት ማል 24 ሓምለ ኣብ ካይሮ ምስ ግብጻዊ መዘኑ ሳምሕ ሽኩሪ ኣብ ዝገበሮ ርክብ እዩ ሚኒስተር ላቭሮቭ ኣብ ዑደቱ ምስ ፕሬዚደንት ዓብደልፈታሕ አልሲሲ ዝርከቦም ላዕለዎት ሰመዚ ግብጺ ከም ተራኸበ ማዕከናት ዜና ቃሊሕን ሃገራት ምዕራብ ንዑደት ሚኒስተር ላቭሮቭ ምስንኻልን ዘይትርጉሙ ንምሃብን ሓያል ዘመተ ከካይዳ ምጽንሐን እዮም ጸብጸባት ዝገልጹ ግብጽ ብእታው ስርናይ ኣብ ቀዳማይ ደረጃ ካብ ዝስራዕ ሃገራት ምዃና ዝጠቐሱ ጸብጸባት ኣብ ዝሓለፈ ዓመት ልዕሊ 80 ሚእታዊት ካብ ጠለባታ ካብ ሩስያን ዩክሬንን ብዝገበረቶ እታው ከም ዝሸፈነት ይሕብሩ ሚኒስተር ላቭሮቭ ድሕሪ ናይ ግብጽ ዑደቱ ሎሚ 25 ሓምለ ናብ ዲሞክራሲያዊት ሪፐብሊክ ኮንጎ ከም ዝኣተወን ኣብ ኢትዮጵያን ኡጋንዳን ተመሳሳሊ ምብጻሕ ከም ዝፍጽምን ተገሊጹሎ ኩናት ዩክሬን ሰላማዊ መዕለብ ንኽረክብ ሩስያን ሕብራት መንግስታት ኣሜሪካን ዲፕሎማሲያዊ ዘተካይዳ ቀዳማይ ሚኒስተር ሃንጋሪ ቪክቶር ኦርባን ጸዊዑ ኣሜሪካን የአውሮፓዊ ሕብረትን ናብ ልዕሊ ሩስያ ዝወሰነው እገዳታትን ናብ ዩክሬን ዝጓርቶ ዘለዋ ወታደራዊ ኣጽዋርን ዕላምኡ ከም ዘይወቃዕ ዝሓበረ ቀዳማይ ሚኒስተር ኦርባን ኣብቲ ኩናት ተዓዊትካ ምውጻእ ንዝብል ስትራቴጂ ናብ ዘተ ሰላም ብዘተኮረ ሓድሽ ስትራቴጂ ክትከኦ ግዚኡ ምዃኑ ኣነጺሩ ኣብ ዝሓለፈ ወርሒ ሚያዝያ ንራብዓይ ተኸታታሊ እብረ ከም ቀዳማይ ሚኒስተር ሃንጋሪ ኮይኑ ከገልግል ዝተመርጸ ቀዳማይ ሚኒስተር ኦርባን ኣባል ኪዳን ሰሜን ኣትላንቲክ ኔቶ ዝኾነት ሃንጋሪ ኣብ ኩናት ዩክሬን ምትእትታው ከም ዘይትገብር እዩ ክገልጽ ጸኒሑ ብዘይካዚ የአውሮፓ ሕብረት ኣብ ልዕሊ ሰደድ ነዳድን ባህርያዊ ጋዝን ሩስያ ዘጽንዑ እገዳታት ንቁጠባን ጸጥታን ሃንጋሪ ኣብ ሓደጋ ስለ ዘእቱ ከም ዘይድግፎ ቀዳማይ ሚኒስተር ቪክቶር ኦርባን ደጋጊሙ ክገልጽ ጸኒሑ እዩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ሎም ብዝተገብረ ምርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 11 ተፋንዮም ፌስቲቫል ኤርትራውያን ነበርቲ ዓባይ ብሪጣንያ ኣብ ከተማ ለንደን ብልዑል ማዕረግ ተኻይዱ ኣብ ዞባ ማእከል ብምሕደራን መሪሕነትን ሰልጠኑ 180 ሓለፍቲ ኣህዱታት ተመሪቖም ተወንዚፉ ዝጸንሐ ሓበራዊ ልምምድ ኣሜሪካን ደቡብ ኮርያን ዳግማይ ተጀሚሩ ኣብ ኢራቅ ንዘሎ ወታደራዊ መደበር ቱርኪ ዕላማ ዝገበረ መጥቃዕቲ ሮኬት ከም ተኻይደ ተገሊጹ ቻይና ጠፈራዊ ገስጋስ ንምምዕባል ተሃንጻ ኣብ ዘላ መደበር ላቦራቶሪ ከም ዝዋደደት ተፈሊጣ ዜና ተፈጺሙ ብርኽለይቲ